ሰላማት ኣሕዋት፣ ከመይ ቀኒኹም? ደሓን ዶ ቀኒኹም? ሶሪ ጠፊእና ምሽ? በቃ እሞ ሎማዓንቲ ሒዝና መፂና ኣለና ረሲፒ ድማኒ ፍሪታታ ኮይኑ ግን ናይ ባሓጎይ እንታይ ይበሃል ማለት እዩ፣ ናይ ባሓጎይ ቁርሲ ማለት እዩ። ሶ ፍሪታታ ጌርና ምስ ድንሽ ድበሰለ ኦልሬዲ እዚ እንቋቑሖ፣ ሰለስተ እንቋቑሖ ዝተቐለወ፣ ጨው፣ ሽጉርቲ፣ ጉዕ፣ ኮሚደረ እና ዘይቲ ማለት እዩ። እዚ ድማ ሰለስተ ድበሰለ ድንሽ ኣሎ። ከም ዓቕምኹም ዋላ ሓንቲ ክትገብሩ ትኽእሉ ኢኹም፣ ክልተ ከም እንታይ ዝበሃልኩም ርኢኹም ማለት እዩ። ሶ እዚኣ ድማ እንታይ ዝበሃል ኣላትና፣ ትኺልና ናብ ስራሕና ነእቶ ደሓኒ። ኣይ ሶ እዚኣ ሽጉርቲ እንታይ ዝበሃል ገይረ፣ ፍርቂ እንታይ ዝበሃል፣ ርብዒ ናይታ ምልእቲ ሽጉርቲ ናቱ ማለት እዩ። ኣይ ጀማ እንታይ ዝበሃል ኮነት እንደ ዘይቲ ከም ዓቕምኩም እንሻላ ከየብዛሕኩም፣ ኦፕስ፣ ከየብዛሕኩም እንዳበልኩም ባራን ድማ ድርባሽ ኣቢለ። ኣይ እሞ በቃ እዚኣ እንታይ ዝበሃል እንዳኾነት ከላ ትንሽ ቀርፈና ኣለኹ። ሽዑ እተን እንታይ ዝበሃል ምእታው ማለት እዩ። ኣይ ጀማ እታ እንታይ ዝበሃል ተቐልያትና ኣለና እታ ሽጉርቲ። ሰተን እንቋቑሖ ነእትወና ማለት እዩ። እንቋቑሖ ወቂዐ ገለ ሰምሰም ነእትወና ማለት እዩ። ድሕር ከመይ ጌርካ ፍሪታታ ብስነ ስርዓት ስራሕ ገለ ድማ ኣብቲ ካልእ ቪድዮ ገይረ ስለ ኣለኹ፣ እቲ ካልእ ቪድዮ ቸክ ክትገብሩ ትኽእሉ ኢኹም። እዚኣ ግን ናይ ቅልጥፍ ቅልጥፍ ኢልካ ምሽ ቅድሚ ሕዚ ሰሪሐ ስለ ዝፈልጥ ብኸምኡ ኢለ እየ። ሶ ኣይ እሞ ኣይ ጀማ ሕጂ እቲ ኮሚደረ። ምስቲ ኮሚደረ ከማን እቲ ጉዕ ተእተናዮ ዋላ ሓንቲ ሽግር የብሉን፣ ተቐልወ። ኣዋይ እሞ እዚኣ ሕጂ ንቁሩብ ክትቅሎ ክንገድፋ ኢና። ዳሕራይ ጨው የእቲና እቲ ድንሽ ምስ ንሕውሶ ማለት እዩ፣ ፕሪቲ ማች። ኣይ እሞ ጀማ ሕጂ በሲላ ኣላ። ሓደ ማንካ ድኸውን ጨው ክንገብረላ ኢና ማለት እዩ። ማለት ጨው ግን ከም ዋላ ውሕድ ተብሎ ትኽእሉ ኢኹም፣ ዓቕምኹም ርኢኹም እንታይ ባ ትገብሮ ትኽእሉ ኢኹም፣ ድሓን ትውስኹ እንተደሊኹም ማለት እዩ። ኣነ ሓደ ማንካ ድኸውን ገይረ ኣለኹ። ሶ ፕሪቲ ማች ሕጂ ተን ድንሽ ድማኒ ነዚኣ እንዳበሰለት ከላ እንታይ ቀሪዳ ኣዳልየና ኣለኹ። እዘን ሕጂ ክነእትወን ናብኡ ማለት እዩ። ሕጂ ብሓንሳብ ምስቲ ጨው ገለ ጌርና ነዳውስ። ኣይ እሞ ጀምዓ እቲ ድንሽ ማለት ከም ዓቕምኹም ዋላ ሓንቲ ክትገብሮ ትኽእሉ ኢኹም። ኣነ ግን ሰለስተ እንድየ ኣብሲለ ነይረ። ካብ ሰለስቲኡ ብሓንሳብ ምግባር እዚአን ክልተ ገለ ኢለ ኣለኹ። ሶ እዚኣ ከምዛ ኢላ ቁሩብ ብሱል እዩ እቲ ድንሽ፣ ንቁሩብ ግዜ ደሓን ነቲ ናይ እንቋቑሖ እንታይ ዝበሃል ክሰማማዕ ክልቲኡ ተሓዋዊሱ ናቶም ክልቲኡ መቐረት እንታይ ዝበሃል ክገብር መታን ክንጽበ ኢና። ሶ ከምዚ ናይ ኣቦሓጎይ ላይክ ከምቲ ሽማ ድማኒ ቁርሲ ኣቦሓጎይ ስለ ዝኾነ እቲ ሓሳብ ባዕሉ ስለ ዘምጽኦ ከምዛ ትገብር ሰበን ከምዚ ናይ ኣቦሓጎይ ሓሳብ ገለ ድማ ተለኩም ድማ ፕሊዝ ሼር ግበርዎ፣ ብታሕቲ ካመንት፣ ላይክ ግበርዎ። ገለመለ ጠፊእኩም ዶ ጸገም ትገብሩ? It looks good, so man, I can't wait to eat it. ማራ ኣይትሃዊ ከሎ ክእክላ ገለ በቃ እሞ ይሕዋት ካልእ እዚኣ ተድባል ወዲኣ ኣላ። ተዳ ከነዳልዎ። ኣይ እሞ ጀምዓ ተዳልያ ኣላ። ንዑ ንቐደም ምሳና ቁረሱ። ከምዛ ትሽፍቱር ኣለኹም ናይ ክልተ ሰባት እያ። ሶ ብፍላይ ነቶም ኣወዳት ካልኣይትኩም ተላትኩም ከምዚኣ ቀላል ሰሪሕኩም ተዳ ኢምፕረስ ግበርዋ። So thank you for watching. ንቐደም ላይክ ግበርዎ፣ ካመንት ጸሓፉ። ካልእ ዝኾነ ክንሰርሖ እትደልዩና እንተሎ ድማኒ እንታይ ደኣ ንገሩና ኢኹም ኣብ ታሕቲ ማለት እዩ። ከምዛ ናይ ኣቦሓጎይ እንታይ ትበሃል ጽብቕቲ ኤክስፔሪንስ እያ ኮይናትና ደላ እሞ ብሓንሳብ ንኣክል እሞ ጀምዓ።